ድምፂ ውፅዓት ብስራት ዕልልታ ውድኺ ሓድነትና ህዝባዊት ዋልታ ሰላም አበር ሕቁን ቀረባን ኮንኩም መደባት ቲቪ ማለይ ተካታተሉ ዝኽበርኩም ሰማዕትና ከመይ ቀኒኹም ናይሎም ባር ዋናው ኾነታት በልናይ ሒዝና ቀርምና ለና ምክታልኩም ብኽብርና ዓደብኩ ሰላም ምክትታል ናይሎም ሓበሬታና ብዛዕባ ኣብ ማእከላይ ምብራቕን ቀርን ኣፍሪቃን ዘለዎ ኩነታት ውዒ ውግእ ማእከላይ ምብራቕ ተሃዋስ ኩነታት ቀርን ኣፍሪቃ ክኸውን እዩ ዘተናይ ኣሜሪካን ኢራንን ኣብ እስላማባድ ወይ ድማ ሃገረ ፓኪስታን እቲ ካልኣይ ወርሑ ሒዝ ዘሎ ውግእ ማእከላይ ምብራቕ ንምዝሓልን ክሳቡን ጠጠው ንምባልን ኣብ መንጎ ክልተ ተጻረርቲ ኣካላት ኣሜሪካን ኢራንን ዘተ ንምክያድ ኣብ እስላማባድ ብመንጎኘት ፓኪስታን ከም ዝተጀመረ ብኣዋጅ ፍሉጥ እዩ ብኽልቲኡ ወገን እናቶም ቅድሚ ኩነት ከም መዛተይ ኣቕሪቦም እዮም ይኹን እምበር ወከልቲ ናይ ክልቲኡ ኣህጉራት ኣሜሪካን ኢራንን ክዛተዩ ናብ እስላማባድ እናኸዱ ከለዉ ፕሬዚደንት ዶናልድ ትራምፕ ቴህራን ብዝበልናዮ ኣብ ስምምዕ እንተዘይኣትያ ዘይቲ ፔትሮል ኢራን ክንወስዶ ኢና በማለት ንማሕበራዊ ሚድያታት መግለጺ ሂቡ ከም ዝነበረ ይፍለጥ እዩ ቅድሚኻ ኢራን ቀልጢፋ ንመጻወቦ ሆርሙዝ እንተዘይከፊታቶ ንኹሉ ጸዓታት ኢራን ክንሃርሞ ኢና ከም ዝበለ ድማ ይዝከር እዩ እዚ ዝመስል ምፍርሕን ተህዲድን ኣብ ዝነበረሉ ኩነታት እዩ እቲ ዘተ ተጀሚሩ ይኹን እምበር እቲ ብመንጎኘት ፓኪስታን ክካየድ ተወጢኑ ዝነበረ ምቅራብ ንዘተ ዝሓለፈ ቀዳም ተራኺቦም እንተኾነ ግን ክልቲኦም ክንሰግሮ ዘይግባእና ቀይሕቲ መስመራት ዝሓለፈ ጠለባት ተገይሩልና ብምባል ነቲ ጉዳይ ክፈትሑ ዝተዛተዩ ዝነበሩ ወከልቲ ብዘይ ምርዳእ ተበቲኖም ክብሉ ዓበይቲ ናይ ዜና ማዕከናት ከቃልሖ ቀኒና ኣለዋ እቲ ዝነበረ ግዝያዊ ናይ ውግእ ተጻብኦ ጠጠው ምባል ከም ዝተባሃሎ ክልተ ሶምን ክጸንሕ ድዩ ኣይጸንሕን ገና ኣይተፈልጠን ኣብ አልጀዚራ ዝበሃል ቴሌቪዥን ንርእይቶታቶም ዝህቡ ዝነበሩ ነቲ ኩነታት ተንተንቲ ሶማያ ግን ገና ዘተ ክቕጽል ዝኽእለሉ ኩነታት ኣሎ ይብሉ እዚ ዝኾነሉ ምኽንያት ድማ ገሊኦም ካብቶም ንተዛተይቲ ሓገዝ ዘወፍዩ ሶማያ ገና ኣብ ፓኪስታን ኣለዉ ብምባል ይገልጽዎ በዚ ምኽንያት እዚ እቲ ዘተ ክቕጽለሉ ዝኽእል ኩነታት ክፍጠር ይኽእል እዩ ተባሂሉ ይግመት እቲ ዘተ ብዘይገለ ነገር ፋሕ ምስ በለ ናይ ክልቲኦም ወገናት ኣሜሪካን ኢራንን ወከልቲ ዝሃብዎም ገለ ሓበሬታታት እዞም ዝስዕብዮም ንኣብነት ናይ ኢራን ናይ ወፃኢ ዝምድናታት ሚኒስተር ዓባስ ኣራግቺ ዝሃቦ መግለጺ ምስ ፓኪስታን ኮነ ካልኦት ዞባውያን ኣዕሩኽትና ዘሎና ዝምድና ቀጻሊ እዩ በዚ ብዘይ ምርዳእ ዝተፈላለናሉ ኩነታት ዝጽሎ ኣይኮነን ምስ ሕቡራት መንግስታት ኣሜሪካ ኣብ ዝርብ ክንኣቱን ከለና ዘይምትእምማንን ምጥርጣርን ሰፊኑ ዝነበረ ኩነታት ነይሩ ቀጺሉ ኣሜሪካን ኢራንን ዘሎ ናይ ተጻብኦ ተኽሲ ጠጠው ኣብ ምባል ኣይተዓወተን ካብ ዝብል እምነት ተበጊሱ ኣብ ማሕበራዊ ገጻት ካብ ዘስፈሮም መልእኽታት እዞም ዝስዕቡ ይርከቦም ትምህርቲ ኣይተቐስመን ጽቡቕ ድልየት ጽቡቕ ይወልድ ጽልእ ድማ ጽልእ ይወልድ ኮይኑ ግን ኣብ ናይ እስላማባድ ኣብ ስምምዕ ክበጽሕ ቁሩብ ምስ ተረፎ ሓድሽ ተርእዮ ማለት ዝዓበየ ናይ ምውሳድ ኣተና ከመዝግቡ ዘሎም ሸቶታት በብእዋኑ ምቅያር ድሕሪ ከዓ መደብ ዕጽዋ ተኸሲቱሎ ድሕሪ 47 ዓመታት ኢራን ብዝለዓለ ደረጃ ውግእ ንምዝዛም ጽቡቕ እምነትን ድልየትን ብምሓዝ ናብ ዘተኣትያ እንተኾነ ኣይ ከም ዝተሓስበን ኣፈኛ ናይ ኢራን ፓርላማ ጋሊባፍ ብወገኑ ድማ ሕቡራት መንግስታት ኣሜሪካ ንመሰረታዊ ኣተሓሳስባ ኢራን ረዲኣቶ እያ ኢልና ንኣምን ስለዚ ምትእምማን ኢራን ክትከስብ ክትውስነሉ እትኽእል ግዚኡ ኣኺሉ እዩ ኣሜሪካ ምትእምማን ጠህራን ኣይረኸበትን ወይ ከዓ ኣሜሪካ ናይ ኢራን ቀልቢ ዝስሕብ ስራሕ ኣይሰርሕትን ወይ ድማ ኣሜሪካ ኢራን ከም እትኣምና ኣይሰርሕትን ኣብዚ ናይ ዘተ ዙር እዚ ወከልቲ ኣሜሪካ ንዓና ዘእምን ነገር ኣየቕረቡን ከም እንኣምኖም ኣይገበሩን ክብል ገሊጽዎ ኣሎ ንናይ ኣሜሪካ ናይ ዘይተሽማግለ ዝመርሕ ዝነበረ ምክትል ፕሬዚደንት ኣሜሪካ ዩኤስቪ ጄዲ ቫንስ ድማ ብወገኑ ከም ዝኽብል ተሰሚዑ ኢራን ኒክሌራዊ ኣጽዋር ከም ዘይትደሊ ኣወንታዊ መረጋገጺ ክንርኢ ንደሊ ነርና ኢራን ኒክሌራዊ ኣጽዋር ከም ዘይተፍሪ ቃል ክትኣቱ ይግባእ ኢልና ንኣምን ልኡኽ ኣሜሪካ ኣብቲ ምስ ኢራን 21 ሰዓታት ዝወሰደ ዝርርብ ምስ ትራምፕ ብቐጻሊ ርክብ ከም ዝነበረ ገሊጹ ድሕሪ 21 ሰዓታት ዝርርብ ኣብ ስምምዕ ኣይበጽሐናን ብዘይ ስምምዕ ጥራሕ ኢና ድማ ንምለስ ኣለና
ኢራን ኣብ ዝርርብ ንምእታው ዘቕረብናዮም ቅድመ ኩነታት ክትሰማማዕ ኣይከኣለትን። ፓኪስታን ከም ኣዛተይቲ ሃገር ድማ ትብሎ ነይርዋ። ሚኒስተር ወፃኢ ሃገር ፓኪስታን እቲ ዘተ ኩናት ንቐጻሊ ደው ንምባልን ኣብ ስምምዕ ከዓ ንምብጻሕን እዩ ነይሩ። ስለዚ ኢራንን ኣሜሪካ ነቲ ናይ ተኽሲ ተጻብኦ ምቁራጽ ኣኽቢረን ክኽተልኦ ተስፋ ንገብር። ኢራንን ኣሜሪካን ፈተነ ዘተ ክቕጽሉ ፓኪስታን ጸውዒት ከም ዘቕረበት ከዓ ገለጸ። እዚ እናኾነ ከሎ ግን ብወገን ናይ ኣሜሪካ ፕሬዚደንት ዶናልድ ትራምፕ መጻወቢ ሆርሙዝ ክዕጾ ኣለዎ ዝብል ቁልጡፍ ዝኾነ ትእዛዝ ኣመሓላለፈ። ነዚ ትእዛዝ ዝፍጽም ኣካል ማእከላይ እዙ ሰንትራል ኮማንድ እዩ። ናይ ሕቡራት መንግስታት ኣሜሪካ ማእከላይ እዙ ወይ ድማ ሴትኮም ሰንትራል ኮማንድ ዩናይትድ ስቴትስ ኣብ ልዕሊ ማያዊ መጓዓዝያ ዝግበር ዕፅወ ኣመልኪቱ ዝወፅእ ገለ ካብቲ መምርሒታት እዞም ስዕብ ሶኒ ሰዓት 2 GMT ዝጅምር ካብን ናብን መደባት ኢራን ዝኣቱን ዝወፁን ናይ ባሕሪ መጓዓዚ መራኽብ ክዕጾ ምዃኑ ቅድሚ ዕፅዋ ምጅማሩ ንናይ ንግዲ መራኽብ መጓዓዝያ ዝምልከት ሓበሬታ ክወሃብ ምዃኑ ብመጻወቢ ሆርሙዝ ዝሓልፋ መራኽብ ግን ከዓ ካብ ኢራን ወደባት ዘይነቕላ ከም ዘይዕገታ ዕፅዋ ወደባት ናይ ገማግም ባሕሪ ኢራን ዝጥቀማ ሃገራት ኣብ ልዕሊ መራኽበን ዕፅዋ ከም ዘሎ ክፈልጣ ዝብሉ ነጥብታት ይርከብዎም። ነዚ ኣብ ማእከላይ ምብራቕ ዘሎ ውግእን ኣተሓዙን ኣመልኪቱ ናይ ኣሜሪካ ፕሬዚደንት ዝነበረ ፕሬዚደንት ክሊንተን ሓያል ነቐፈታታት ኣቕሪቡሎ። ንሱ ከዓ ውግእ ዝጀመረሉ ምኽንያትን ሕጋውነቱን ጀሚሩ ክሳብ ኣፈጻጽሙኡን ከምኡውን ንህዝቢ ኣሜሪካ ብዛዕባ ዝውግእ ዝወሃብ ሓበሬታን ኣገባቡን ብሰፊሑ ነቒፍትኡ ብግልፂ ኣብ ማሕበራዊ ሚድያ ክገልጽ ይስምዓ ኣሎ። ብፍላይ ነዚ ተጀሚሩ ዝነበረ ዘተ ኣመልኪቱ እናፈራርሕካ ዝኸውን ዲፕሎማሲ ጌጋኢ በማለት ይገልጾ። ድሕሪ እቲ ዘተ ብዘይ ሓደ ነገር ምፍላይ ድማ ቁሩብ ግዜ ክወሃበን ክሕሰበሉን ይግባእ ይብል። ኣሜሪካ እትፍለጠሉ ግዙፍ ሓይሊ ብምሓዛ ኣይኮነን፣ እንታይ ደኣ መሓዙትን መሓዝን ምዋሃድን ክኸውን ይግባእ። ነዚ ሕጂ ዝተገብረ ዕፅዋ መጻወቢ ሆርሙዝ ምዕራብ ኤውሮጳ ተቃዊምዎ ኣሎ። እዚ ማለት ናይ ነዊሕ እዋን ዝምድና ይፈርሳሎም ማለት እዩ እናበለ ግልጽ ይርከብ። ኣብዚ ውግእ ዓብ ተራ ዘለዎ ግን ከዓ ኣብ ዘተ ኣብ እስላማባድ ብኣሜሪካ ዝተወከለ ዝመስል ናይ እስራኤል ጉዳይ ኣሎ። እስራኤል ብፍላይ ኣብዚ እዋን እዚ ንሒዝቡላህ ንምርካብ ንደቡብ ሊባኖን ብጻዕቂ ትሃርማላ። ብዙሕ ሓደጋታት ድማ ይኽሰት ኣሎ። ብርግጽ ነቲ ምስ ኢራን ዝካየድ ዘሎ ዘተ ይትንክፎ እዩ። ምክንያቱ ሓደ ካብቲ ኢራን ናብ ዘተ ዘቕረበቶ ነጥቢ ተኽሲ ጠጠው ክብል እንከሎ ንኹለን ደገፍታ ዝሓወሰ እዩ ነይሩ። በዚ መንገዲ እዚ ንናይ ዘተ ኩነታት ክሓላልኾ ይኽእል። ብኻልእ ሸነኽ ኣብዚ ግዜ እዚ እስራኤል ምስ ሒዝቡላህ ንሰላም ክትዛተ ቅርብቲ ከም ዘይኮነት ኣብ ማዕከና ዜናታት እናተገለጸ ይርከብ። ይኹን እምበር ምስ መንግስቲ ሊባኖን ግን ክትዛተ ቅርብቲ ምዃና ከተፍልጥ ክኢላ ኣላ። ቀርና ኣፍሪካ ኩነታት ቀርና ኣፍሪካ ኣተሓሳሳቢ እዩ። ኩሉ ግዜ ብምፍንቃል ወይ ድማ ብወጥሪ ብዕግርግር ብውግእ ስደት ብምፍራይ ወዘተ ኮታስ ንደቂ ሰባት መዘና ዘይብሉ ስቃይ ዝፍጸመሉ ቦታ ምዃኑ ይፍለጥ። ንሎሚ እንሪኦም ውሽጣዊ ኩነታት ኢትዮጵያ ዝምድናኣ ምስ ሱዳን ኤርትራን ክኸውን እዩ። ኩነታት ኢትዮጵያ ኣብዚ እዋን እዚ ኣብ ዘለናዮ ወቕቲ ኩነታት ኢትዮጵያ ኣብ ዘይሓደአ ኩነታት ከም ዘሎ ብዙሓት ሓበሬታታት የመልክቱ ኣለዉ። ኣብ ትግራይ ብውዕል ፕሪቶሪያ ብመሰረት ዝቆመ ናይ ትግራይ ግዚያዊ መንግስቲ ግዚኡ ከም ዝወደአ ይፍለጥ። ናይ ግዚያዊ መንግስቲ ዕድሚኡ ንምንዋሕ ብማእከላይ መንግስቲ ኢትዮጵያን ሕወሓትን ብሓባር ክቆሙ ይግባእ። እንተኾነ ግን ሕወሓት ብማእከላይ መንግስቲ ከም ዘየሎ ወይ ዘይሕጋዊ እዩ ዝፍለጥ። ስለዚ ቀጻሊ እንታይ ክኸውን እዩ ጸኒሕካ ዝርአ ጉዳይ ኮይኑ ኣሎ። ኣብ ክልል ኣምሓራ ድማ ካብ ናይ ትግራይ ብዝኸፍአ መልክዑ ኣብ መሪር ውግእ ምስ ማእከላይ መንግስቲ ከም ዘሎ ህዝቢ ኢትዮጵያ ዝፈልጦ ሓቂ እዩ። እቲ ውግእ ድማ ብዘመናዊ ዝኾኑ መሳርያታት ማለት ሚሳይላትን ድሮናትን ዝተሰነየ እዩ። ብዙሕ ህዝቢ ድማ ይመውት፣ ይውጋእ፣ ይፈናቐል፣ ይስደድ ኣሎ። ማእከላይ መንግስቲ ኢትዮጵያ ምስ ኣምሓራ ጥራሕ ዘይኮነ ዝዋጋእ ዘሎ ምስ ናይ ኦሮሞ ተቃውሞ ከይተረፈ ኣብ ቀጻሊ ውግእ እዩ ዘሎ። ከምቲ ኣብ ክልል ኣምሓራ ዝረአ ዘሎ ሞት፣ መቑሰልቲ፣ ምፍንቃል፣ ስደት ወዘተ ክካየድ ይረአ። ብዛዕባ ምርጫ እዚ ኩሉ ኣብ ኢትዮጵያ እናኾነ እንከሎ ናይ ምርጫ ግዜ ስለ ዝኣኸለ ምርጫ ንምክያድ ምቅራብ ይግበር ኣሎ። እንታይ ዓይነት ምርጫ ክኸውን እዩ ንመጻኢ ዝረአ እዩ? ዝምድና ሱዳንን ኢትዮጵያን ብኣልቡርሃን ዝምራሕ ናይ ሱዳን መንግስቲ ምስ ሕሜቲ ዝምራሕ ተቃውሞ ኣብ ውግእ ከም ዘለዉ ናይ ኣደባባይ ምስጢር እዩ። እዚ እናኾነ እንከሎ ብሕሜቲ ዝምራሕ ወታደራዊ ናይ ተቃውሞ ምንቅስቃስ ብኢማራት ዝድገፍ ሓይሊ ምዃኑ ድማ ፀሓይ ዝሃረሙ ሓቂ እዩ።
ቀዳማይ ሚኒስትር ኢትዮጵያ አብይ አሕመድ ምስ ናይ ኢማራት መራሒ ጥቡቅ ዝምድና ከም ዘለዎ መጠን ምስቲ ብሕሜት ዝምራሕ ጉጅለ ድማ ዝምድና ኣለዎ ስለዝኾነ ሓይሊ ሕሜት ንምሕያል ወታደራት ዝስልጥኑሉ ቦታ ኣብ ኢትዮጵያ ተዋሂቡ ብግብሪ ይስርሓሉ ከም ዘሎ ሮይተርስ ዝበሃል ናይ ዜና ማዕከን ተቃሊሑ ከም ዝነበረን ብሰንኪ እዚ ድማ ሮይተርስ ኣብ ኢትዮጵያ ከይሰርሕ ተኣጊዱ ከም ዘሎ ኩሉ ዝክሮ ጉዳይ እዩ እዚ ኩሉ ክኸውን ከሎ በአልቡርሃን ዝምራሕ ናይ ሱዳን መንግስቲ ነዚ ስሉሳዊ ዝምድና ሕሜትን ኢማራትን ኢትዮጵያን ብደቂቕ ይከታተሎ ከም ዝነበረ ይፍለጥ ኣብ ዝሓለፈ ሰሙን ነቲ ኣብ ውሽጢ ኢትዮጵያ ዝርከብ ማዓስከር መሰልጠኒ ሓይልታት ሕሜቲ ስርዓት አልቡርሃን ነቲ ናይ መሰልጠኒ ማዓስከር ከም ዘዕነዎ ኢትዮፎርም ዝበሃል ናይ ዜና ማዕከን ኣቃሊሕዎ ይርከብ እቲ መሰልጠኒ ማዓስከር ምዕናው ጥራሕ ዘይኮነ ከም ጎረባብቲ ዝምድና ክልቲአን ሃገራት ኢትዮጵያን ሱዳንን ድማ ኣብ ዝኸፍአ ደረጃ በፅሑ ከም ዘሎ ዝረድእ ተረኽበ እዩ እዚ ማለት እቲ ኣብ መንጎ ሱዳንን ኢትዮጵያን ዘሎ ዝምድና ብወጥሪ ዝተኸበበ እዩ ክበሃል ይከኣል ኢትዮጵያን ኤርትራን ድሕረቲ ናይ ስኹራት ዝመስል ዝምድና ክልቲኦም መራሕቲ ኤርትራን ኢትዮጵያን ብሓባር ፀረ ህዝባዊ ወያነ ሓርነት ትግራይ ሕወሓት መሪር ውግእ ከም ዘካየዱ ኣይረሳዕን እንተኾነ ግን ድሕሪ ናይ ውግእ ተፃውኦ ጠጠው ንምባል ዝተገብረ ውዕል ፕሪቶርያ ዝምድና እቶም ዝሰኸሩ መራሕቲ ብሃንደበት ተበትከ ድሕሪ ውዕል ፕሪቶርያ ናይ ሓይልታት ኣሰላልፋ ፈፂሙ ተቐየረ እቲ ቀላሲ ተራስ ተፃወተ ሕወሓት እዩ ኣብዚ ናይ ትግራይ ከባቢ ዘለው ምስ ዝኾነ ዝዳወበና ኣካል ክንዋጋእ ኣይንደልን ዝብል መርገፂ መሓዞም ድማ ይፍለጥ ውግእ እንታይ ምዃኑ ፅቡቅ ጌርና ንፈልጦ ኢና ይኣኽለና ብማለት ምስ ኩሎም ጎረባብቶም ምርድዳእ ዝፈጥር ወፍሪ ኣካየዱ እዚ ዘስተውዓለ ቀዳማይ ሚኒስትር ኢትዮጵያ ንኣብ ትግራይ ዘሎ ሓይሊ ብስም ውዕል ፕሪቶርያ ግን ከዓ ዝኾነ ስምምዕ ኣብ ግብሪ ከየውዓለ ንቁስሊ ትግራይ ኣሕዊዩ ዝሃንፅ ዘይኮነስ ንትግራይ ዝሃሲስ ስራሓት ክስራሕ ፀኒሑ እዩ እዚ ክሳብ ሎሚ ፍታሕ ዘይተረኽቦ ጉዳይ እዩ ከምቲ ልዕል ኢሉ ዝተጠቕሰ ማእከላይ መንግስቲ ኢትዮጵያ ምስ ናይ ኣምሓራ ክልል ተጣበቕቲ ዝኾኑ ፋኖ ኣብ ህልም ዝበለ ውግእ ኣትዩ ኣሎ ብዘተ ዘይኮነስ ብሓይሊ ጥራሕ ክስዕር እዩ ዝፅዕድ ዘሎ ዝምድና ኢሳያስን ኣብን ዝያዳ ዝተወጠረ ኣብ መንጎ ኢሳያስን ፋኖ ትግራይን ከምኡን ሱዳን ብናይ ሎሚ ኣፀዋውዓ ጽምዶ በቲ ልሙድ ኣፀዋውዓ ግን ምሕዝነታዊ ወይ ልፍንታዊ ዝምድና ስለ ዝፈጠሩ እዩ ስለዚ ማእከላይ መንግስቲ ኢትዮጵያ ንኣምሓራን ኦሮሞን ብውግእ ንትግራይ ብስም ውዕል ፕሪቶርያ ምህሳይ ንናይ ኤርትራ ጉዳይ ግን ብኻልእ መንገዲ ሒዝዎ ይርከብ ብሓፈሽኡን ህዝቢ ኢትዮጵያ ክስሕብ ወይ ክምስጥ እሞ ኣብ ስልጣን ከነብር ዝግበር ወፈራ መራሒ መንግስቲ ኢትዮጵያ ተታሒዝዎ ይርከብ ኣሎ ይኹን እምበር ንኩሉ ዜጋ ኢትዮጵያዊ ብዝጠቅም ኣገባብ ኣህግራዊ ፖሊሲ ክንዲ ዝፍትን ብስምዒት ዝተሰነየ መንገዲ መሪፁ ኣሎ ንሱ ከዓ ሕቶ ኤርትራ ከም ብሓድሽ ምልዓል እዩ ብቀይሕ ባሕሪ ዝጅምር ቀይሕ ባሕሪ ብታሪክ ብጂኦግራፊ ብቁጠባ ናይ ኢትዮጵያ ብምባል እዩ ጀሚርዎ ክሳብ ኣብ ፓርላማ ኣውሪዱ ተዛሪብሉ ወሲኹ ቀይሕ ባሕሪ ደኣ ይበሃል እምበር ጦመቱኡስ ብዛዕባ ህልውና ኤርትራ እዩ ኤርትራ ነፃ ዝወፀትሉ ዝኾነ ሕጋዊ ሰነድ የለን ብማለት ኤርትራ እትበሃል ሃገር ከም ዘየላ ኣይክሒዱ ድሕሪኡ ዳርጋ ናይ ቀይሕ ባሕሪ ዝብል ተላጋቢ ሕማም ዝሓዞም ክመስሉ ዝሩብን ዘይዝሩብን ክዝርጋሕ ይስማዕ ኣሎ ብተወሳኺ ኣብ ናይ ምርጫ መስርሕ ከም ኣጀንዳ ኮይኑ ከም ዝቐርብ እዩ ተገይሩ እዚኦምን ካልኦትን ናይ ወፃኢ ምትእተዋት ኣብ ግምት ወሲድካ ምናልባት ድሕሪ ውግእ ማእከላይ ምብራቕሲ ውግእ ናብ ቀርኒ ኣፍሪቃ ይሰጋገር ይኸውን ዘብል ወድዓዊ ኩነታት ተፈጢሩ ኣሎ ዝኸበርኩም ተዓዘዝትና ዝነበረና እዋናዊ ትሕዝቶ ዝመስል ኣብ ዝቕፅል ብካልእ ትሕዝቶ ይረኽበና ሰሰናይ ምርኩም ምሸት ድምፂ ውፅዓት ብስራት ዕልልታ ودغ حادلتنا هزباوي توالتا